ኣንጎላ ምስ ግብረ ሽበራን ስለያን ብዝተሓዝ ንኽልተ ኣብ ትሕቲ ቀይዲ የእትያቶም ዝጸንሐት ሩስያውያን ን11 ዓመትን 8 ዓመትን ማእሰርቲ ፈሪዳቶም። እቲ ሓደ ፖለቲካዊ ኣማኻሪ ኢጎር ራቺን ዝበሃል ኮይኑ ን11 ዓመታት ክፍረድ እንከሎ፣ እቲ ካልኣይ ድማ ተርጓሚ ሌቭ ላክቻተኖቭ ዝበሃል ኮይኑ ን8 ዓመታት እዩ ተፈሪሙ ዘሎ። ንሶም ነቲ ዝቐርበሎም ክስታት ነጺጎም እዮም። እዞም ክልተ ሩስያውያን ዝሓለፈ ዓመት ወርሒ ነሓሰ ኣብ ትሕቲ ቀይዲ ዝኣተዉ ኮይኖም ኣብ ኣንጎላ ጸረ መንግስቲ ዝኾነ ተቃውሞታት ንምውዳብ ከምኡ ድማ ጸረ መንግስቲ ዝኾነ ካብ ሓቂ ዝረሓቐ ሓበሬታ ኣብ ምዝርጋሕን ኣብቲ ዝመጽእ ዓመት ዝካየድ ፕሬዚደንታዊ ምርጫ ናይቲ ሃገር ድማ ኢዶም ንምትእትታውን ሰሪሖም እዮም ዝብል ክሲ እዩ ቀሪቡሎም። እዚኦም ክልቲኦም ናይ ጠበቓ ሞያ ዘለዎም ሩስያውያን ኣብቲ ኣብ ትሕቲ ቀይዲ ዝኣተውሉ ግዜ ነቲ ዝቐረበሎም ክስታት ብምንጻግ ናብ ሃገሮም ሩስያ የሕሊፎም ክወሃቡ እዮም ሕቶ ኣቕሪቦም ነይሮም። ይኹን እምበር መንግስቲ ኣንጎላ ንሕቶኦም ብምንጻግ ኣብ ትሕቲ ቀይዲ ንዓመት ሙሉእ የእትይዎም ድሕሪ ምጽናሕ ኣብዚ እዋን ጉዳዮም ተራእዩ ንመንግስቲ እቲ ሃገር ንምግልባጥ ውዲት ክኣልሙ ጸኒሖም ብዝብል ክሲ ምስ ገበናት ግብረ ሽበራን ስለያን ብዝተሓዝ ገበነኛታት ኮይኖም ተረኺቦም። እቲ ሓደ ን11 ዓመታት፣ እቲ ሓደ ድማ ን8 ዓመት እዩ ተፈሪዱ ዘሎ። ሰበስልጣን ኣንጎላ ኣውፂኦሞ ኣብ ዘለዉ ሓበሬታ ድማ እዞም ክልተ ሩስያውያን ኣብ ሓደ ኣፍሪካ ፖሊቶሎጂ ዝበሃል ንናይ ኣፍሪቃ ፖለቲካዊ ምንቅስቓስ ንምጽላው ኣብ ዝንቀሳቐስ ምንቅስቓስ ኢድ ከም ዝጸንሖምን እቲ ናይ ሩስያ ፖለቲካዊ መሓውር ከኣ ካብቲ ዝፈረሰን ብኻልእ ኣፍሪካን ኮርበስ ዝበሃል ናይ ዕሱባት ጉጅለ ዝተተክአ ናይ ዕሱባት ተዋጋእቲ ዝነበረ ቫግነር ዝበሃል ጉጅለ ዝፈለቐ ምዃኑ እዮም ዝገልጹ። ዓቀብቲ ሕጊ ኣንጎላ እዚ ኣፍሪካ ፖሊቶሎጂ ኢሎሞ ዘለዉ ምንቅስቓስ ኣብተን ሩስያ ጽልውአን ክትሕይለለን እትደሊ ሃገራት ጸረ ምዕራባውያን ሃገራት ዝኾነ ሓበሬታ ብምዝርጋሕ ከምኡ ድማ ህዝቢ እቲ ሃገር ጸረ ምዕራባዊ ዝኾነ ኣረኣእያ ንኽህልዎ ካብ ሓቂ ዝረሓቐ ጎስጓስ ብምግባር ንፖለቲካ ሃገራት ኣፍሪቃ ምጽላውን ረብሓታት ሩስያ ምትግባርን ከም ዝኾነ፣ እዞም ሕጂ ተታሒዞም ዘለዉ ድማ ኣብ ከምዚ ዓይነት ካብ ሓቂ ዝረሓቐ ሓበሬታ ዝዝርግሕ ጸረ መንግስቲ ዝኾነ ምንቅስቓሳት ኢድ ከም ዝጸንሖምን ንፖለቲካ ናይ ኣንጎላ ንምጽላው ብፍላይ ድማ ዝመጽእ ዓመት ዝካየድ ፕሬዚደንታዊ ምርጫ ንምጽላው ክሰርሑ ከም ዝጸንሑ እዮም ኣፍሊጦም ዘለዉ። ይኹን እምበር እዞም ሕጂ ተፈሪዶም ዘለዉ ሩስያውያን ምስ ቫግነር ኮነ ምስ መንግስቲ ሩስያ ዝኾነ ርክብ ከም ዘይብሎምን ኣብ ሉዋንዳ ርእሰ ከተማ ኣንጎላ ከኣ ናይ ሩስያ ባህላዊ ማእከል ክኸፍቱ መደብ ከም ዝነበሮም ብምግላጽ እዮም ነቲ ዝቐረበሎም ክስታት ነጺጎም ዘለዉ። ኣብ ቀይሕ ባሕሪ ነተን ኣብ መጻብቦ ባብ ኤል መንደብ ዘለዋ ኤርትራን ጅቡትን ከምኡ ድማ ብሓፈሻ ኣብ ቀይሕ ባሕሪ ዘለዋ ሃገራት ብዘስግእ መልክዕ ዕጡቕ ጉጅለ ሑቲ ኣብ ልዕሊ ናይ ስዑዲ ዓረብ መራኽብ እገዳ ኣንቢረ ኣለኹ ካብ ዝብል ንድሓር ኣብ ከባቢ ባብ ኤል መንደብ ካብ ኤርትራን ጅቡትን ርሑቕ ኣብ ዘይኮነ ከባቢታት ክልተ ናይ ስዑዲ ዓረብ መራኽብ ከም ዘጥቅዐ ኣፍሊጡ። ወሃብ ቃል ዕጡቕ ጉጅለ ሑቲ ያሕያ ሳርዕ ሂብዎ ኣብ ዘሎ መግለጺ ንኽልተ ኣልሰልያን ለይላን ዝበሃላ መራኽብ ነዳዲ ስዑዲ ዓረብ መሰረት ኣቐዲሞም ኣቕሪቦሞ ዝነበሩ መጠንቀቕታ እገዳ ብምጥሓሰን ብሰራዊቶም ውሳነ ተወሲዱ ዕላማ ኮይነን ኣለዋ ኢሉ። ናይ ስዑዲ ዓረብ መንግስታዊ ምንጪ ከም ዝሓበሮ ድማ ሓንቲ ካብተን መራኽብ ዝኾነት ኣልሰልያ ከም ዝተሃርመት ተኣሚኑ ዘሎ ኮይኑ ኩሎም ኣባላት እታ መርከብ ግን ዝኾነ ጉድኣት ከም ዘይወረዶም ገሊጹ። እቲ ምንጪ ወሲኹ እቲ መጥቃዕትታት ድሕነት ንግዳውያን መራኽብን ሰራሕተኛታትን ዘረጋግጽ ኣህጉራዊ ሕግታትን ውዕላትን ዝጥሕስ እውን ኢልዎ ኣሎ። ይኹን እምበር ወሃቢ ቃል ሑቲ ያሕያ ሳርዕ እቲ ኣብ ልዕሊ ክልተ መራኽብ ስዑዲ ዓረብ ኣብ ከባቢ ባብ ኤል መንደብ ተኻይዱ ዘሎ መጥቃዕቲ ብብዙሓት ባለስቲክን ክሩዝ ሚሳይላትን ከምኡውን ሰብ ኣልቦ ነፈርቲ ከም ዝተፈጸመ ክገልጽ እንከሎ ክሳብ ሕጂ ድማ ብጀካ እዘን ኣጥቂዖመን ዘለዉ ክልተ መራኽብ ኣስታት 10 መራኽብ ዝሓዝኦ መስመር ገዲፈን ንድሕሪት ክምለሳ ኣገዲዶም ምህላዎም ኣፍሊጡ። ማእከል ስርሒታት ንግዲ ባሕሪ ዓባይ ብሪጣንያ ኣውፂእዎ ኣብ ዘሎ ሓበሬታ ድማ ሓንቲ ናይ ነዳዲ መርከብ ናይ ስዑዲ ዓረብ ከም ዝተሃርመት ሓበሬታ ከም ዝበጽሖም ክገልጽ እንከሎ እቲ ኣካያዲ ናይታ መርከብ ድማ ብዘይተፈለጠ ሚሳይል ከም ዝተሃርመት ብምሕባር ኣብታ መርከብ ከኣ ኣብዚ እዋን ሰራሕተኛታት ንኸጥፍእዎ ላዕልን ታሕትን ዝብሉ ዘለዉ ባርዕ ከም ዝሰዓበ ገሊጹ። ዕጡቕ ጉጅለ ሑቲ ካብቲ ኢራን ኣብ መጻብቦ ሆርሙዝ ዝገበረቶ ዕጽዋ ተማሂሩ ንመጻብቦ ባብ ኤል መንደብ ከም ፖለቲካዊ ኣጽዋር ክጥቀመሉ ጀሚሩ ዘሎ ኮይኑ ነተን ነቲ መጻብቦ ምንጪ መዓልታዊ ቁጠበአን ዝኾነ ካብ ወጻኢ ዝኣቱ ንብረት ዘሕልፋሉ ከም ኤርትራ፣ ጅቡትን ኢትዮጵያን ዝኣመሰላ ሃገራት በዚ ናይ ሑቲ መጥቃዕትታት ካብተን ክጽለዋ ዝኽእላ ሃገራት ምዃነን ይግለጽ ኣሎ። መንግስቲ ሱዳን ኣብ ዝተፈላለየ ከባቢታት ናይቲ ሃገር ዘጋጥም ዘሎ ምቁራጽ ሓይሊ ኤሌክትሪክ ብሰንኪ እቲ ብወገን ኢትዮጵያ ዝተወሰደ ካብቲ ሃገር ንሱዳን ዝሽየጥ ዝነበረ ሓይሊ ኤሌክትሪክ ምቁራጹ ምዃኑ ሓቢሩ። መንግስቲ ሱዳን ነዚ መግለጺ ብመንገዲ ሚኒስትሪ ጸዓትን ነዳድን ናይቲ ሃገር ገይሩ ኣውፂዎ ዘሎ ኮይኑ፣ ኣብዚ እዋን ድማ ኣብቲ ሃገር ኣብ ሰፊሕ ከባቢታት ክሳብ 18 ሰዓታት ዝጸንሕ ምቁራጽ ኤሌክትሪክ ይረአ ከም ዘሎን፣ እዚ ድማ ዝተፈላለዩ ብርክት ዝበሉ ምኽንያታት እኳ እንተሃለውዎ፣ ሓደ ካብቲ ምኽንያታት ግን ብወገን ኢትዮጵያ ዝመጽእ ዝነበረ ሓይሊ ኤሌክትሪክ ብምቁራጹ ምዃኑ ገሊጹ ኣሎ። ብጀካ እዚ እውን ብሰንኪ ዝኣረገ ናይ ሓይሊ ኤሌክትሪክ መስመራትን ዳግማይ ምዕራይ ዘይምግባሩን እውን እቲ ምቁራጽ የጋጥም ከም ዘሎ መንግስቲ ሱዳን ገሊጹ ኣሎ። ከም ዝፍለጥ ኢትዮጵያ ካብ ገለ ዓመታት ጀሚራ ንሱዳን ኤሌክትሪክ ክሸጠላ ዝጸንሐት ኮይና፣ ይኹን እምበር ኣብዚ ዝሓለፈ ቀረባ ዓመታት ብፍላይ ድማ ኣብ ወርሒ ሓምለ 2024 ወፂኡ ኣብ ዝነበረ ሓበሬታ ሱዳን ንኢትዮጵያ ዘይከፈለቶ ናይ ኤሌክትሪክ ከባቢ 90 ሚልዮን ዶላር ዕዳ ከም ዘለዋን፣ እዚ ኸኣ ብሰንኪ ሱዳን ን3 ዓመታት ዕዳኣ ዘይምኽፋላ ዝተኣኻኸበ ምዃኑ ተገሊጹ ነይሩ እዩ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ እውን ኣብ ግዚኡ ንፓርላማ ሃገሩ ሂቡ ኣብ ዝነበረ መግለጺ፣ ሱዳን ናይ 3 ዓመት ኤሌክትሪክ ዝተሸጠላ ዋጋ ኣይከፈለትን ብምባል ሓቢሩ ዝነበረ ኮይኑ፣ ይኹን እምበር ሰበ ስልጣን ሓይሊ ኤሌክትሪክ ኢትዮጵያ ናብ ሱዳን ዝኸይድ መስመር ኤሌክትሪክ ንምዕጻው መደብ ከም ዘይብሎም ሓቢሮም ነይሮም እዮም። ሕጂ ግን መንግስቲ ሱዳን መዓስ ከም ዝተዓጸወን ከም ዝተቋረጸን ብዘይገለጸሉ መንገዲ ኣብቲ ሃገር ዝረአ ዘሎ ምቁራጽ ኤሌክትሪክ ሓደ ካብ ምኽንያታቱ እቲ ካብ ኢትዮጵያ ዝመጽእ ዝነበረ ኤሌክትሪክ ብምቁራጹ ምዃኑ እዩ ዕላው ገይሩ ዘሎ። ኣብ ክልል ትግራይ ኣብዚ ቅንያት ብጻዕቂ ዝካየዱ ዘለዉ ህዝባዊ ኣኼባታትን መግለጺታትን ኣዛረብቲ ኣብ ርእሲ ምዃኖም ነቲ ምስ መንግስቲ ፌደራል ንዓመቆ ዝኸይድ ዘሎ ወጥሪ ዘጋድዱን ንኲናት ዝደፍኡን ከይኮኑ ስግኣት ፈጢሩ። እቶም ዘበት ንብሔራዊ ብርሰት ብዝብል መሪሕ ቃል ኣብ ዝተፈላለዩ ከተማታት ዝካየዱ ዘለዉ ኣኼባታት ብላዕለዎት መራሕቲ ህወሓት ዝምርሑ ኮይኖም ካብ ተሳተፍቲ ብርክት ዝበለ ዛዕባታት ይለዓሉ ከም ዘለዉ ተገሊጹ። ኣብቲ ክልል ከምዚ ዓይነት ጻዕቕን ክብደትን ዘለዎ ዘይተለምዶ ኣኼባታት ዝካየዱ ዘለዉ ፖለቲካውን ወተሃደራውን ወጥሪ እናገደደ ኣብ ዝኸደሉ ዘሎ እዋን እዩ። ገለ ተዓዘብቲ እቲ ምዕባለታት ምስ ማእከላይ መንግስቲ ካብ ግዜ ናብ ግዜ ፈኸም እናበለ ዝመጽእ ዘሎ ወጥሪ ናብ ካልእ ጫፍ ዝወስድ ይመስል እዩ ክብሉ ስግኣቶም ክገልጹ እንከለዉ፣ ካልኦት ድማ ምስ ነበርቲ ምምኽኻር ኣወንታዊ ውጽኢት ክህልዎ ከም ዝኽእል፣ ፍታሕ ከምጽእ ከም ዝኽእልን ተስፋ ገይሮም ኣለዉ። ከም ዝፍለጥ መንግስቲ ፌደራል ህወሓት ምስ መንግስቲ ኤርትራ ብምዃን ንኲናት ይዳሎ ኣሎ ዝብል ክሲ ከቕርብ ዝጸንሐ ኮይኑ፣ ህወሓት ብወገኑ እቲ መንግስቲ ምድላዋት ኲናት ይገብርን ሰራዊት ናብቲ ክልል የንቀሳቕስን ኣሎ ክብል ከሲሱ እዩ። ብሰንኪ ሕቶ ኣፍ ደገ ባሕሪ ምስ መንግስቲ ኢትዮጵያ ኣብ ወጥሪ እትርከብ ኤርትራ ብወገና ነዞም ክስታት ነጺጋቶም እያ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብ7 ሓምለ ኣብ ዓመታዊ መዕጸዊ ኣኼባ ባይቶ ወከልቲ ህዝቢ ካብ ኣባላት እቲ ባይቶ ንዝቐረበሉ ሕቶታት መልሲ ዝሃበ ኮይኑ፣ ህወሓት ቀልቢ እንተገዚኡ ንምዝርራብ ጻዕሪ ከድሊ ክብል ተዛሪቡ ነይሩ እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።